ድምፂ አሰና እዚ ካብ ከተማ ለንደን ዝመሓላለፍ ድምጽኹም ድምፂ አሰና እዩ ساعات أقيلو وغن عسل حبر سبر وغن تعاكب السبر وغن تعاكب السبر في اللي كان ستلازم سلام الهزمي تبني أخيرنا لو تغني عليكم قوام الداني ساعات أخيلو سلام نعاكم يخون زخبركم تخاطلت دمص አሰና እዋናው ዜና ነው ቀዳማይ ሚኒስትር ኢትዮጵያ ዶክተር አብይ አህመድ አስመራ ከምዛተወ ኤሪቲቪ ሓቢራ ቀዳማይ ሚኒስትር ኢትዮጵያ ዶክተር አብይ አህመድ ሎምንጎ አስመራ ከምዛተወ ኤሪቲቪ ሓቢራ ንቀዳማይ ሚኒስትር አብይ አህመድ ውልቀ መላኽ ኢሳያስ አፈወርቂ ኣብ ማዕረፎ ለፈርቲ አስመራ ከቀበለን ከሎ ህዝቡን ኣብ ጎደናታት አስመራ ተሰሊፉ እንቋዕ ዳሓን መጻካ ይልዎም ስርዓት ግደፍ ኣብ ሳለስቲ ካብ ኢትዮጵያ ዓበይቲ አጋይሽ ክመጹና እዮም ኢሉ ምድላዋት ክገብር ከም ዝቀነየ ይፍለጥ ህዝቢ ኤርትራ ኣብዚ ዝሓለፈ 10 ዓመታት ብሰንክቲ ውልቀ መላኽ ኢሳያስ ምስ መራሕቲ ኢትዮጵያ ዝኣተወ ህልኽ ህዝቢ ኤርትራ ናይ ሓደ ወለዶ ዕዳ ከም ዝኸፍል እኳ እንተኾነ ምስ ህዝቢ ኢትዮጵያ ጽልእ ከም ዘይብሉ ደላይ ሰላም ክንሱ ግዳይ ተነጽሎ ኮይኑ ከም ጸንሐ በቲ ብፍሕሽውን መቕሉልን ኣቀባብልኡ ይገልጸሎም እዚ ከም ዝኣመሰለ ህዝባዊ አቀባብላ ነቶም ህዝቢ ኤርትራ ምስ ጎረቤቱ ህዝቢ ኢትዮጵያ ከይራኸብ ዓብዒቦም ኣብ ሳንዱቕ ቆሊፎም መጸንሑ ኢሳያስን ጭፍርኡን ከሕንኾም ዝግባእ መግለጺ ተቃውሞውን እዩ ማዕረ እዚ ዝረኸቦ ትንፋስን ተስፋን ግን ህዝቢ ኤርትራ ውልቀ መላኽ ኢሳያስ ነዚ ኩነታት እዚ ዕድመ ስልጣኑ ንምንዋሕ ከይጥቀመሉ ክጥንቀቐሉ ቅድሚ ዝኣገረ ከምቲ መንግስቲ ኢትዮጵያውን ንስምምዕ አልጀርስን ውሳኔ ኮሚሽን ዶብን ተቐቢሉ ሙሉእ ብሙሉእ ከተግብሮ ምዃኑ ተቐቢልዎ ዘሎም ነትን 16 ዓመታት ትግባረ ክጠልብ ዝጸንሐ ስርዓት ኢሳያስ ዕጢጢ ምባል ገዲፉ ኣባይታ ከተግብሮ ጻቕጥ ክገብረሉ እቲ ስርዓት ምስ ኢትዮጵያ ዝኣትዎ ዝኾነ ውዕላት እውን ግሉጽ ክኸውን ከም ዘለዎ ክጽውዕ ይግባእ